ጀነራል ጉዕሽ ገብረ ብዋሕስ ንክፍታሕ ተወሲኑሉ ኣሎ። ጀነራል ታደሰ ወረደ ኣብ ልዕሊ ሰራዊት ምክልኻል ጸቕጢ ብምፍጣር ግዛታዊ ሓድነትን ተመዛበልትን ናይ ምምላስ ምንቅስቓስ ኢና ጌርና ዝበሎ ካብ ነበር ሚኒስትር ምክልኻል ኢትዮጵያ ተገዳላይ ሕወሓት ስየ አብርሃ ግብረ መልሲ ተዋሂብዎ ኣሎ። ተገዳላይ ስየ ኣብ እዋናዊ ጉዳያት መሰረት ብምግባር ኣብ ዝሃቦ ትንታነ ብዛዕባ ጽምዶ ከምኡውን ብዛዕባ ቲሎም ቅነ ዘጋጠመ ግጭትን ኣብ ትግራይ ዝተፈጠረ ኩነታት መሰረት ብምግባር ዝርዝር መብርሂ ሂቡሎ ክነካፍለኩም ኢና። ኣብ ልዕሊ ነፈርቲ መንገዲ ኣየር ኢትዮጵያ ከቢድ ወታደራዊ መጥቃዕቲ ተፈጺሙ። ኣብ መዕቆቢ ስደተኛታት ብዘጋጠመ ሓደጋ ባራዕ ሓዊ 7 ገዛውቲ ተቃጢሎም። ዓለም ለኻዊ ነፈርቲ ካርቱም ናብ ኣገልግሎቱ ከም ዝተመለሰ ተገሊጹ። እዚኦምን ካልኦት ሓደሽቲ ምዕባለታትን ሒዝና ኣለና። ሰላም ከመይ ትህሉ ዝኸበርኩም ተኸታተልትና፣ እዚ መቃልሕ ቲቪ እዩ። ኣብ ዝተፈላለዩ ኩርናዓት ዓለም ኮይንኩም ዜናታትና ትከታተሉ ዘለኹም ክቡራት ተኸታተልትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ነጥብታት ጀሚርናዮ ዘለና። ናብ ዝርዝሮም ክነስግረኩም ክሳብ መወዳእታ ተኸታተሉና። ተገዳላይ ጉዕሽ ገብረ ብዋሕስ ካብ ቤት ማእሰርቲ ተፈቲሑ። ቅድሚ ክብል ተታሒዙ ኣብ ቁጥጥር ውዒሉ ዝነበረ ተገዳላይ ጉዕሽ ገብረ ካብ ትማሊ ጀሚሩ ጉዳዩ ካብ ደገ ኮይኑ ንክከታተል ብዋሕስ ከም ዝተፈትሐ ቢሮ ሰላምን ጸጥታን ትግራይ ኣፍሊጡ። እቲ ቢሮ ኣብ ዘውፅኦ መግለጺ ሰራዊት ትግራይ ኩሉ ግዜ ንልዕልነት ሕጊ ዝጣበቕን ንተግባራውነቱ ዘድሊ ኩሉ ጉባኣት ዝፍጽምን ትካል ምዃኑ ገሊጹሎ። ተገዳላይ ጉዕሽ ገብረ ሕጂ ድማ ዝምልከቶ ወታደራዊ ቤት ፍርዲ ናይ ዋሕስ መሰሉን ክኽበረሉ ብዝወሰኖ መሰረት እቲ ውሳነ ተተግቢሩሎ ተባሂሉ። ሰራዊት ትግራይ ንውሳነታት ኣብያተ ፍርዲ ብምቕባል ንተግባራውነቱ ከም ዝሰርሕ ገሊጹ። ዝኾነ ይኹን ጥርጣረ ብሕጊ ጥራሕ ክረአ ከም ዘለዎ እምነት እቲ ትካል እዩ ድማ ኢሉሎ። ወታደራዊ ቤት ፍርዲ ዝሃቦ ናይ ዋሕስ ውሳነ ተቐቢሉ ብምትግባር ተገዳላይ ጉዕሽ ካብ ቤት ማእሰርቲ ወፂኡሎ። ብሕግን ስርዓትን ዝፍጸሙ ከይድታት ክኽበሩ ግድን ስለ ዝኾነ እቲ ተኸሳሲ ካብ ሕጂ እንድሓር ዘሎ ሕጋዊ መስርሕ ኣብ ደገ ኮይኑ ክከታተል ምዃኑ እውን ተገሊጹሎ። ነበር ተገዳላይ ሕወሓትን ነበር ሚኒስትር ምክልኻል ኢትዮጵያን ስየ አብርሃ ኣብዚ ፈታንን ሓደገኛን ናይ ታሪክ ምዕራፍ ትግራይ ናብ ሚድያ ተቐልቂሉ እዋናዊ መብርህን ትንታነን ሂቡሎ። ኣቶ ስየ አብርሃ ጂኦፖለቲካዊ ኩነታት ዞባ ቀርኒ ኣፍሪካ ብፍላይ ትግራይ፣ ኢትዮጵያን ኤርትራን ከባቢታት ቀይሕ ባሕርን ብፍሉይ ከም ዝከታተሎ ብምግላጽ እቲ ሕዚ ትግራይ ኣጋጢምዋ ዘሎ ከቢድ ናይ ህልውና ሓደጋ ብቐንዱ ካብ ውሽጢ ዝተበገሰ ሕማቕን ውድቀት ፖለቲካን ምዃኑ ኣስሚሩሉ። ኣብ ትንታንኡ እቲ ንትግራይ ብሓይሊ ተቆጻጺሩ ተራእዩ ብዘይፈልጥ ኣብ መንጎ ተጋሩ ማሕበረሰባት ምቅርሓንን ምብትታንን ንክዋለድ ህዝቢ ትግራይ ቅድሚ ሕዚ ክባር ዋጋ ዝኸፈሉ ብቐጻሊ እውን ህዝቦምን ንዓዶምን ክረብሑ ዝኽእሉ መራሕቲ እናግለል ሽማሽም እናሃብካን እናሳደድካን ናብዚ ኩሉ ተበፂሑ ናብዚ ኩሉ ሕዚ ተበፂሑ ዘሎ ሕማቕ ኩነታት ኣውዲቑና ዘሎ ሓይሊ እቲ ብደብረ ጽዮንን ሞንጆሪኖን ዝምራሕ ጉጅለ ሕወሓትን ዝእዝዞም ካብ ኮርኒ ላዕሊ ዝበሃል ኣመራርሓ ሰራዊትን እዮም ክብል እዩ ኣቶ ስየ ተዛሪቡ ዘሎ። እዚ ድማ ኣብ ትግራይ ኣብ ሓፂር ግዜ ኣብ እዋን መኸተ ተጠርዩ ዝነበረ ዓብዪ ብሄራዊ ሓበንን ትካልን ጅግና ዝነበረ ሰራዊት ትግራይ ንክፈርስን ክበታተንን ዝገበረ ዓቕሚ ምድርዳር ትግራይ ብውሽጢ ዝበልዐ ሓይሊ እዩ ዝበለ ስየ ንተጋሩ ናብ ከቢድ መከራ ወዲቑና ዝርከብን ዕድል ክወሃቦ ዘይግብኦን ሓይሊ እዩ ክብል ተዛሪቡሎ። ተገዳላይ ስየ አብርሃ እቲ ሎም ቅነ ብወገን ጸለምቲ ዘጋጠመ ግጭት እውን ሓላፍነት ዝወሰደ ሓይሊ እሱ እዩ ኢሉ ዝኸሶ ሕወሓትን ዝእዝዞም ካብ ኮርኒ ላዕሊ ምዃኖም ዝተዛረበ ኮይኑ ዕላምኡ ድማ ናይ ምድርዳር ዓቕምና ምዕባይ ዝብል ትሑት ገምጋም ምዃኑን መግለጽ ፕሬዝደንት ታደሰ ወረደ መልኪቱ ነቐፌቱ ኣቕሪቡሎ። ጽምዶ ምስ ሻዕብያ ትግራይ ዓውደ ኩናት ዓበይቲ ሓይልታት ዝገብር ከም ዝኾነ ዘጠንቀቐ እቲ ነባር ፖለቲከኛ ዋና ተዋሳኣይ ናይቲ ጽምዶ ኢሳያስ ከም ዝኾነ መራሕቲ ጉጅለ ሕወሓትን ደገፍቲ ካብ ኮርኒ ላዕልን ዝገብርዎ ዘለዉ ኩሉ እቲ ኣብ መኸተ ዘጋጠሞ ውድቀት መሪሕነትን ዝበፅሐ ኪሳራን ብህዝቢ ትግራይ ንመኸተ ተባሂሉ ዝተዋፅአ ሃፍትን ዝምልከቱ ተሓተቲ ከይኾኑ እዩ ናብቲ ናይ ኢሳያስ ጽምዶ ኣትዮም ዘለዉ ክብል ተሰሚዑሎ። ተገዳላይ ስየ ስምምዕነት ፕሪቶሪያ እዩ ናይ ተጋሩ ናይ ምድርዳር ዓቕሚ ንዓለም ዘርኣየ ብድሕሪኡ ምስቲ መፈራርምትኻ ዝኾነ መንግስቲ ፌደራል ተዘራሪብካን ተላዚብካን ጸገማትን ህጡጣት ጉዳያት ህዝቢ ትግራይ ንምፍታሕ እናተገበአ ምስ ሻዕብያ ጽምዶ ኢልካ ኣንጻር ህዝቢ ትግራይ ብኽባር መስዋእቲ ዘረጋግጾ ስምምዕነት ሰላምን ቀየርቲ ነጥብታት እቲ ንስምምዕነት ዝተሰለፉ በዓል ሕወሓትን ምዃን ብቐዳምነት እቲ ጉጅለ ንሱ እዩ ተሓታቲ ክብል እዩ ተገዳላይ ስየ አብርሃ ምስ ኣክሱማውያን ዝተባሃለ ሚድያ ዝገበሮ ሰፊሕ ጣንሒት ኣመልኪቱ ዘሎ። ኣብ ልዕሊ መንገዲ ኣየር ኢትዮጵያ ከቢድ ወታደራዊ መጥቃዕቲ ከም ዝወረደ ተሰሚዑ። ወታደራዊ ሓላፊ ሜጀር ጀነራል ዓብዱራሕማን ኪያኒ እቲ መጥቃዕቲ ንፈረንሳይን ጎረባብቲ ሃገራትን ወቂሱሎ። እቶም ዕጡቃት መቃጸሊ መሳርሕታት ደርብዮም ኣብቲ መዕርፎ ነፈርቲ ትኹሲ ብምኽፋት ካብ መንገዲ ኣየር ኣስኪብሊዝ ዝንቀሳቐሳ 2 ነፈርቲ መንገዲ ኣየር ኢትዮጵያ ቦይንግ ኣጥቂዖም እዮም።
بمسارات فلايت ليفل 24 اتا قداميت نفاريت 3 عامت زغبرت بوينغ 737 ماكس 8 استبهالت نفاريت بتي متقعتي مولو بمولو عنيا اتا خاليتي بوينغ 737 نساون بخبيد توقعايا እቲ መንገዲ ኣየር ኣብ እዋን እቲ መጥቃዕቲ ኣብታ ነፋሪት ይኹን ተጓዓቲ ሰራሕተኛታት ከም ዘይነበሩን ዝኾነ ጉድኣት ከም ዘይነበረን ኣረጋጊጦም ኣዛዝ ሰራዊት እቲ ሃገር ጀነራል አብዱላሂ ኪያኒ ንሃገራዊ ቴሌቪዥን እቲ ሃገር ኣብ ዝሃቦ መግለጺ ፕሬዝደንት ፈረንሳይ ኢማኑኤል ማክሮን መራሒ ቤኒን ፓትሪስ ታሎን መራሒ አይቨሪ ኮስት አላሳድ አቫታራን ፋይናንሳዊ መወልቲ ናይት መጥቃዕቲ ምዃኖም እዩ ከሲሱ ኣውያቶም ያክል ሰሚዕና ኣለና ሕዚ ድማ ምጉርምራም ኣንበሳና ክሰምዑ ድልዋት ክኾነ ኣለዎም ክብል እዩ ኣጠንቂቑ ዘሎ ኣብ ሃገረ ሱዳን ስደተኛታት ተጋሩ ኣብ ዝርከብሉ ማእኸል መዕቆቢ ተነድባ ሓደጋ ባርዕ ሓዊ ኣጋጢሙ በታ ሓደጋ ባርዕ ሓዊ 7 ገዛውቲ ተቃጢሎም እቲ ሓደጋ ባርዕ ሎሚ 25 ጥሪ 2018 ከባቢ 10 ሰዓትን ፈረቓን ዘጋጠመ ኮይኑ በቲ ሓደጋ 7 ገዛውቲ ሙሉእ ንሙሉእ ምስ ንብረቱ ከም ዝተቃጠለን ከም ዝዓነወን ግዳኣት ሓቢሮም መንቀል እቲ ሓደጋ ዛጊድ ኣብ ምፅራይ ዝርከብ ኮይኑ ኣብ ህይወት ሰብ ዝበፅሐ ሓደጋ ከም ዘየለ ድማ ወሲኾም ገሊጦም ኣብቲ ማእኸል መዕቆቢ ብተደጋጋሚ ሓደጋ ባርዕ ዘጋጥም ኮይኑ ልዕሊ 248 መንበር ገዛውትን ትቃጠሉ ብሰንኪ ሓደጋ ባርዕ ሓዊ ሓደ ዕሸል ተቃጢሉ ህይወቱ ክሐልፍ ከም ዝኽኣለ ተጸብጢቡ መንባሩ ይዝከር ኣብቲ መዕቆቢ ልዕሊ 31 ሽሕ ስደተኛታት ተጋሩ ዝርከቡ ኮይኖም ዛጊድ ብርክት ዝበሉ ብጥሜትን ሕማምን ከም ዝሞቱ እቶም ዝተረፉውን ይሳቀዩ ምህላዎም ብተደጋጋሚ ተጸብጢቡ እዩ እቲ እንኮ መፍትሒ ብውሕስ መንገዲ ናብ መረበቶም ክምለሱ ከም ዘለዎም ዝጽውዑ እቶም ግዳያት ማሕበረሰብ ዓለም ልዑል ቆላሕታ ክገብረሎም ጸዊዖም ካብ ሱዳን ኣገዳሲ ምዕባለ ተሰሚዑሎ ሱዳን ዓለም ለኻዊ መዕርፎ ነፈርቲ ካርቱም ኣብ ውሽጢ ዳርጋ 3 ዓመታት ፈላማይ ዝተባሃለ ንግዳዊ በረራ ተቐቢሉሎ ኣህጉራዊ መዕርፎ ነፈርቲ ካርቱም ዝሓለፈ ሰንበት ድሕሪ ዳርጋ 3 ዓመታት ንፈለማ እዋን ንግዳዊ በረራ ተጓዓዝቲ ኣካይዱሎ እዚ ድማ ድሕሪ ነዊሕ ምዕፃውቲ መዕርፎ ነፈርቲ ዳግማይ ንምኽፋት ናብ ርእሰ ከተማ ሱዳን ዝግበር ጉዕዞ ኣየር ዳግማይ ንምምላስን ቁልፊ ስጉምቲ ምዃኑ ሰበስልጣን እቲ ሃገር ገሊጾም እታ ብመንገዲ ኣየር ሱዳን እትሰርሕ 160 ተጓዓዝቲ ዝፀዓነት ነፋሪት ካብ ምብራቃዊ ሱዳን ፖርት ሱዳን ከም ዝኣተወት ኣብቲ መዕርፎ ነፈርቲ ዳይሬክተር ስርሒታት ጸጥታ አቪዬሽን መሐመድ ጃቫር ሐሰን ንሽንዋ ገሊጹ ሰር አልካቲ ባቢተር አልታይ ባውዘውጾ መግለጺ እቲ መዕርፎ ነፈርቲ ነቲ ሕዚ ዘሎ ምዕራፍ እኹል ዓቕሚ ዘለዎ ስርሑ ከም ዝጀመረን ኣብ ሓደ እዋን ክሳብ 4 ነፈርቲ ክሕዝ ከም ዝኽእል ገሊጹ አልታይ ወሲኹ ዳግመ ምጅማር በረራታት ውሽጢ ሃገር ቀስ ብቐስ ናብ ምኽፋት ውጥን ቀዳማይ መድረኽ ምዃኑ ኣብ ዝመጽ እዋን ዞባውን ኣህጉራውን በረራታት ክምለሱ ፍቃድ ቴክኒካውን ምምሕዳራውን ምድላዋት ከም ዘሎ ገሊጹ ኣህጉራዊ መዕርፎ ነፈርቲ ካርቱም ኣብ እዋን ቀጻሊ ግጭት ሱዳን ከቢድ ዕንወት ዘጋጠመ ኮይኑ ኣብ 2023 ውግእ ኣብ ዝተለዓለሉ እዋን ብአርኤስኤፍ ቀዲሞም ካብ ትሕቲ ቁጥጥር ዝኣተውን ዝተወቅዑን ቦታታት ሓደ እዩ ነይሩ ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብ ዝዛዚና ኣለና ንምክትታልኩም ነመስግን ሰላም